سلام سلام ህፃናት ከመይ ቀኒኹም ተመሊስና መፂና ኣብ በለስ ብቀለማት ሕጆን መፂና ኣለና ሎሚ ክንታይና ክንገብር ሎሚ ድማ ሓንቲ ነገር ጌርና ኣለና እንታይ ኣነሳ እንታይ መፂና ቀስተ ደመና ትፈልጥዎ ዲኹም ቀስተ ደመና ኢልኩም ከፀዊዕኩም ትፈልጡ ዶ እንታይ ኢልኩም ትፅውዑ ቅናት ኣዴ ማርያም እንታይና ንብል ንሕና እንታይና ንብል ቅናት ኣዴ ማርያም በሉ ቀስተ ደመና ሎሚ ክንስእሎ ኢና ቀስተ ደመና ከመይ ልፍጠር ቀስተ ደመና ክንደይ ሕብርታት ኣለዎ ከመይ ጌርና ንስእሎ ሎሚ መዓልቲ እዚአን ክንገብር ኢና ንጀምር ህፃናት ከምቲ ልሙድ እተን ናይ ወትሩ ንጥቀመለን መስኣሊ ጥራዝና ርሳስና ሕብርታትና ድልዋት እየን ምሽ ኣዳሊና እንዲና ንፋዓት ህፃናት በሉ ንጀምር ቀስተ ደመና ክንስእል ኢና መጀመርታ ብርሳስ ክስእል እንታይና ንገብር ኩሉ ግዜ ቀስተ ደመና ፍርቂ ክቢ እንዳገበርኩ ክኸይድ እስከ ደድሕረይ ስኹምካ ንፉዓት ህፃናት ቀስተ ደመና ክንደይ ሕብርታት ኣለዎ ቀስተ ደመና 7 ሕብርታት ኣለዎ መን በሃሉ ቀይሕ ኣራንሾኒ ብጫ ቀጠልያ ሰማያዊ ኢንዲጎ ጁሕ እዚኦም 7 ሕብርታት ናይ ቀስተ ደመና እዮም ቀስተ ደመና ክሪኦ ከለና ደስ ዝብለና ክትጽብቕ ማዓት ይምሽ ወህፃናት ምሳይ እንዳኸትኩም እንዳሰኣልኩም ልክዕ ፍርቂ ናይ ሰርክል ግበሩ ፍርቂ ናይ ክቢ ግበሩ ንፉዓት ህፃናት ከመይ ገይሩ ቀስተ ደመና ይፍጠር ነዚኣ ኸመን ይነግረኒ መን ፈልጣ ቀስተ ደመና ኩሉ ግዜ ማይ ክሃርም ከሎን ፀሓይ ክትህሉ ከላን እዩ ዝፍጠር መዓዝ ዝፍጠር ኢለኩም ማይ ክሃርም ከሎን ድሕሪ ማይ ድማ ፀሓይ ምስእ እንተይላ ሽዑ ቀስተ ደመና ይፍጠር ከመይ ይፍጠር ኢልኩም ዶ ትሓስቡ ኣለኹም ህፃናት እስከ ንሕሰብ ከመይ ይፍጠር ክነግረኩም ሕጂ ከመይ ገይሩ ቀስተ ደመና ዝፍጠር ቀስተ ደመና መጀመርታ ማይ ምስ ሃረመ ነቲ ነጠብጣብ ናይ ማይ ፀሓይ ብርሃን ይሰደሉ ጻዕዳ ብርሃን ይሰደሉ እቲ ጻዕዳ ብርሃን ድማ ነቲ ነጠብጣብ ናይ ማይ ተጋጭው ሕብሪ ምህበና ታን እሽተይ ዝረኣናያ ጻዕዳ ብርሃን ኣብ 7 ሕብርታት ፋሕ ትብል ብዓይንና ክንሪኦ ከለና ድማ 7 ከቢብ ቅርጺ ዘለዎም ሕብርታት ንርኢ ከቢብ ቅርጺ ዲና ንርኢ ንሕና ኣይኮናን ንሕና ንርእዮ ፍርቂ ክቢ እዩ እታ ፍርቂ ክቢ ኣበይ ኪዳ ኣብ ሰማይ ክትስራሕ ከላ ቀስተ ደመና ክቢ ቅርጺ ኣለዋ ንሕና ብዓይንና ክንሪኣ ከለና ግን በቲ ንሪኦ ዘለና ካብ ራሕቂ ስለትሽፈን ፍርቂ ክቢ ንርኢ 7 ሕብርታት ዘለዋ ፍርቂ ክቢ ንርኢ ህፃናት ኣለኹም ዶ ምሳይ ትስእሉ ዘለኹም በሉ እስከ ሕጂ ሕብሪ ክንለኽያ ኢና ልክዕ ከምታ ዝበልኩኹም ቀስተ ደመና እንታይ ሕብሪ ኣለዎ ብላዕሊ ክንጅምር ኢና ንፉዓት ቀዳማይ ሕብሪ መን እዩ እስከ ንቕብኣዮ ቀይሕ ንፉዓት ህፃናት ቀይሕ ንቕብኣያ ድሕሪኡ እንታይ ክንቀቢ ኢና ኣራንሾኒ ንፉዓት ህፃናት ኣራንሾኒ ቀጠልያ ንፉዓት ክትነፍዑ ቀዲምኩም ትውድእዎ ኣለኹም ሰማያዊ
ሰማያዊ ንፉዓት ህፃናት ምሳይ ዶ ትኸዱ ኣለኹም? ሕጂ ኸ ተንቀብኣይና ኢንዲጎ ኢንዲጎ ሕጂ ድማ ናይ መወዳእታ ጁሕ ጁሕ ንፉዓት ህፃናት በሉ ቀስተ ደመናና ረእይዋ እንታይ ትመስል ኣላ? ጽብቕቲ ክጽብቕ ኮይና ቅናት ኣዲ ማርያምና ጽብቕቲ ምሽ ንፉዓት ህፃናት ንፉዓት በሉ ናይ ሎሚ መዓልቲ ዝወዲእና ኣለና ኣብ ዝቐፅል የራኽበና ንፉዓት ህፃናት